አብ ወወልድ ወመንፈስ ቅዱስ አሐደ አምላክ አብነት ዝኾኑና ስለዘለው ኢሉ ቅዱስ ጳውሎስ ሕጂ ኩላታ መልእኽቲ ጽሒፋ ዘሎ ብርሃን ዓለም ቅዱስ ጳውሎስ እንታይ ንምትሕልላፍ እንተበለ ሕጂ ተስፋ ክቆርጹ ከም ዘይብሎም ንተስፎኦም ድማ እዞም አቦታት እዚኦም እኳ ኩሎም አብነት ምዃኖም ንምግላጽ እዮም ሕጂ እዞም አቦታት አብነት ስለዘለው ድማ ኣብ ህይወትና እንታ ክንከውን የብልናን እዩ ክንዲ እዚኦም ዝኣኽሉ ቦታት ከም ደመና ከቢቦምና እናሃለው ተስፋ ክንቆርጽ የብልና ጥቅምቲ በዛ መዓልቲ ዚያን አምላክ በድንግልና ዘወለደትን ቤተና ቅድስት ድንግል ማርያምና በተአምራትን ንወድ መዛሙርና ማትያስን ካበይት ማእሰርቲ ዘሐድሐነቱሉ መዓልቲ እያ ጸሎታን በረከታን ምስን ፍቅሮዳን ምስኩላትና ህዝበ ክርስቲያን ይኹን ዘላለም ዓለም ዓለም አሜን አሜን አርኬ ሰላም ለኪ ለፀሐይ ጽድቅ ሰማዩ እንተ ሰረቀ ዲበኪን ወእንበለን ወአዩን ማርያም ከብረኪን ጠበብተን እስራኤል ያርዩን በልብሰን አሮን ካህነ ደርከኖ አጽገዩን ወሮማነ ወርቅ ካይበ በአውደን አፍረዩ ነቢይ ቅዱስ ኢዩኤልን ከቡውን በዛ መዓልቲ ዚያ ናይ ነቢይ ቅዱስ ኢዩኤልና መዘክር ተዓረፍቱ እዩ እዚ ቅዱስ ነቢይ ድማ ንደቂ እስራኤልን ዝምህርና ንዝግስጽን ነበረ ስለ ጎይታና መድኃኒና ኢየሱስ ክርስቶስ ናብ ኢየሩሳሌም ምንባርን ናይ ህይወትን ትምህርቲ መምሃርን ብትንቢትና ተዛረበ ከመውን ጎይታና ስለ ዝቅበለና መከራ ትንቢት ተዛረበ ኣብ ልዕሊ ሐዋርያትን 72 ናርደትን ኣብ ልዕሊ 36 ቅዱሳን አንስቲ ናይ መንፈስን ቅዱስና ሙራድን ከምዚ ክብልን ተዛረበ ብስጋን ብደማዊና ንኩልን ሰብና ካብን መንፈሰይ ከሓድረሉን እየን አዋልድን ደቅኾምን አወዳትን ደቅኾምን ትንቢትን ክዛረቡን ሓለቃታቶምን ሕልሚ ክሓልሙ እዮምን አጋብስኩምን ድማ ራእይ ክርዩና እዮምን ኣብቲን ሽዑ ጊዜ ድማ ኣብ ካብቲ ጉቦታትና መዓርና ከረብትና ጸባን ክፈስስን እዩን ኣብን ጥቃ ቤትን እግዚአብሔርን ካብን ዘለውና ሃገራትን ይሁዳ ኩልን ምእቲ ምንጭና ካብ ላዕሊና ናብ ታሕቲና ክፈስስ እዩ ነቢይ ኢዩኤል ደጊሙና እውን ሙታትን ኣብ ዝትንስኡልን ጊዜና ስለ ዝኸውን ናይ ፍርዲን ሰዓትን ትንቢትን ክዛረብ እንተሎ ፀሓይ ወርሕና ክጽልሙትና እዮምን ከዋኽብቲ ድማን ብርሃኖምን ከጥፉ እዮምን በለን ነቢይ ናይ ትንቢትና ወርሓትን ምስ ፈጸመን እግዚአብሔር አገልግሉ በዛ ዕለት እዚያን በሰላም ዕረፈን እግዚአብሔር ምስጋና ይሁን ለአናውን ጸሎት ቅዱሳን ዝመሐረና ዘለዓለም ዓለም ዓለም አሜን አርኬ ሰላም ለከ ነቢየ ምህሮን ወገሳጽዮ ወልደ ባቱኤልን ኢዩኤልን በሌሃ ልሳን እምነ ማህጼን ከም አንተ ትብልን ሶቦ ሃለቀን ወርሃን ጽድንጋጼን በረከተን ቆመ በክርስቶስ ዘአልፎ ሁጻጼን ህይንተ በልአን ቅድመ አንበጣን ወእጼ አባ ዮሐንስ ሊቀ ጳጳሳት ካብውን በዛ መዓልቲ ዚያ ናይ ሊቀ ጳጳሳትን ኢየሩሳሌም አባ ዮሐንስ ሊቀ ጳጳስ መዘከርቱ እዩ እዚ ቅዱስ አቦን ካብን ቅንዓትና ክርስቲያንና ቤተሰብና ተወለዱ ናይ ቤተክርስቲያን ትምህርቲና ተምሃረን እውን ዓበየ በማዕረገን ቅሽና ንቤተ ክርስቲያንና ዘገልግል ዝነበረ አባ ዮሐንስ ብጾሙን ብጸሎትን ምጽዋትን በመሃብን ድማ እንደኻታትን በምርዳን በሰብኸቱና እውን በጣም ይፍለጥን ነበረና ድሕሪ ብዙሕን ተጋድሉን ድማ ሊቀ ጳጳሳትን ኢየሩሳሌም ኮነን ሰባትን ድማ ስለ ቅዱስነቱን በጣም ይፈትዎ ነበሩ እዚ ጻድቅን እግዚአብሔር በትግሃትና እናገልገለ እንተሎ ሊቀ ጳጳሳት እስክንድርያ አባ ማርቆስን አባ ዮሐንስን ናብን ኢትዮጵያ በመልአኽና ነሐፀይ ዳዊትና ክልምንጎ ነገርጎ አስላምን አብን እስክንድርያና እናዓመጹና ምስሽ አሸገሩ ንጉስ ናይ ኢትዮጵያን ሐፀይን ዳዊትን ከይዱ ፈዲዎምን ነበረን ብድሕሪ እዚ ድማ ዳግም ሐፀይ ዳዊትን እስላምና ንከይፈዲዮምና መልእኽቲ ክነግርዎ ሊቀ ጳጳሳት አባ ማርቆስን ናይ ሃገርና ምስር ንጉስና ሓተትዎና አባ ማርቆስ ድማ ናብን ናይ ኢትዮጵያና ንጉስና ሐፀይ ዳዊትና ዝለኣኹ ሰባትን ካብ መኳንንቲና ካብን ኤጲስቆጶሳትን ምስ ናይቲ ሃገርና ዓበይቲ ሽማግሌታት ተማኺሩ ናይን ኢየሩሳሌም አባ ዮሐንስን ናይ ሃገሩ ምስርናን አባ ሳዊሮስና በመስተዋዕልነቶምና በፍልጠቶምና
بقدسنኦምና መሪጹ ናብ ኢትዮጵያ ለኣኾምና ንሳቶም ድማ ክልተ ቅዱሳን ተኣዝዝቲና ኮይኖምን ናብን ሃገርን መጹን ንጉስና ሃጸይ ዳዊትን ድማ ምምጽኦምና ምስ ተሰምዐን ብጣዕሚ ደስ ኢልዎ ንሓሽከርቱና ኣኸቲሉን መጽኡና ከይዱን ኣኽቢሩና ተቀበሎም ካብኣቶም ድማ በረከትን ተቀበለ ንሳቶም ድማ ንናይ ኣባን ማርቆስን ደብዳቤ ሃብዎ ሃጸይ ዳዊትን ድማ ነቲ ደብዳቤን ተቀቢሉ ኣንቢቡና ንሊቀ ጳጳሳትን ተኣዚዙን ቃል ምዃኑ ገለጸሎምና ድሕሪዚ ድማ ኣባ ዮሐንስን ኣባ ሳዊሮስን ናብ ሃገረን ስብከቶምና ሕዝቦምና ተመሊሶምን ክኸዱን ኣይገደፎምና ስለ ብጣዕሚ ቅዱስነኦምን ትምህርቶምና ብጣዕሚ ፈትይዎም እዩ እሞ ብኡና ድማ ከምን መላእኽቲና ኮይኖምን እዮም እሞ ድሕሪ ቁርብን ወርሓትን ድማ ኣነ ኣባ ዮሐንስ ካብዚን ድኻምና ዓለምን ከዕርፎምና እግዚአብሔር ፈትዩና ንእሽተይና ሕማምን ምስ ረኸቦምና ብሰላም ዕረፎን እግዚአብሔር ምስጋና ይኹን ለኣነውም ጸሎቶም ዘም ቅዱሳን ይምሓረና በረከቶም ሳናታልን ዘለዓለም ዓለም አሜን ፍልሰተ ስጋ ቅዱስ አልዓዛር ካብውን በዛ መዓልቲ እዚኣና ፍልሰተ ስጋኡና ሐዋርያ ሓውን ማርያምን ማርታና ዝኾነ ጎይታና ካብ ሞትን ዘተንሶን ቅዱስ አልዓዛር ተኸናወነን እዚ ቅዱስን አልዓዛር ካብ ዝሞትን ድሕሪ 4 መዓልቲና ጎይታና ካብን ሞት ዘተንሶ ተኣምር ዝገበረሉን ክኸውን እንተሎ ንሱ ድማ ወንጌልን እናሰበኸና ፍልያትና ተኣምራትን እናገበረን ክርስቲያንና ኣስፋሕፍሖም ኣብታ ዝተሾመላ ቆጵሮስና ከተማ ድማ ናይ መጀመርታ ጳጳሳትን ብምዃኖምን ጳጳስ ንምዃንናን እግዚአብሔርን ኣገልግሉ መጋቢትን ዕለትን 17 ብሰማዕትነትን ዓረፈን ቅዱስ አልዓዛርን ብሰማዕትነትን ምስና ዓረፈን ድሕሪ ብዙሕና ዘመን ካብን ማእኸል ነገስታትን ክርስቲያንና ሓደ ናይ ቅዱስን አልዓዛር ስጋ ካብን ኣብን ቆጵሮስና ከም ዘለና ምስ ሰምዐን ካብን ደሴትና ቆጵሮስና ናብን ቁስጥንጥንያ ኣፍለሶን ከፍልስዎ ምስን ፎቶው ድማን ኣብ ውሽጢ ዝኸበረና ናይ እምኒ ምህሳጹንና ኮይኑ ኣብ ውሽጢ ምድሪ ተቐቢሩን ረኸብዎ ኣብ ልዕሊኡ ድማ ከምዚ ዝብልና ጽሑፍን ተነበረን እዚ ኣብ ውሽጢ መቃብርና ዘሎ ድሕሪ 4 መዓልቲና ካብ ሙታን ተፈልዩና ዘተንሶ ክብሪ ይኹኖ እሞ ፈታዊ ናይ ጎይታና መድኃኒትና ኢየሱስ ክርስቶስና ዝኾነ ናይ ቅዱስ አልዓዛር ስጋ እዩ ነዚ ጽሑፍን ኣብን ዘንብብሉ ጊዜን ደስን ኢልዎምና ተሸኪቦም ናብን ሃገርና ቆስጥንጥንያ ወሰድዎ ኩሎምና ካህናትን ድማ ብዝማሬና ብኽብሪ ተቀበልዎ ኣብ ጽቡቕን ቦታ ኣቐሚጦምውን በዛ መዓልቲ እዚኣን በዓል ገበሩሉ እግዚአብሔር ምስጋና ይኹን ለኣነው ጸሎቱ ዝቅዱስ ይምሓረና በረከቱም ሳናታልን ዘለዓለም አሜን አርኬም ሰላም እብል ለዘአፍለሶ ንጉስ ሃበ ቁስጥንጥንያ እምነ ቆጵሮስን አመ በሳጹን ተረከበ ዘምስለ መጽሐፈ ውዱሰ ዘይቤ ዘንቱ ስጋ አልዓዛር ቅዱስ አርኬ እግዚእነ ኢየሱስ ክርስቶስ ቅዱስ ማትያስን ሐዋርያትን ካብውን በዛ መዓልቲ እዚኣና ናይ ቅዱስን ማትያስና ሐዋርያን መዘከርቱን እዩና ቅዱስ ማትያስን ኣብን ክንዲ ናይን አስቆሮታዊ ይሁዳና ምስን ተተከአና ሰብን ናብን ዝበልዑን ሰባትን ሃገር ከይድና ወንጌል ንክሰብኽን ዕጫ በጽሖን እዛ ሃገር ድማ አስኬትስና ዝተባሃለትን ናይ ሩስያና ክፍሊ ከም ዝኾነትና ናይ ቤተክርስቲያን ታሪኽ ጸሓፍቲና ይዛረቡ ማትያስ ድማ ናብዞምና ሰብ ዝበልዑና ሰባትን ሃገር ምስ በጽሐ ዓይኑና ኣውጽዮምና አሰርዎ ምግቦምን ድማ ናይ ጋሻና ሰብን ስጋን እዩ ምግቦም ድማ ናይ ጋሻ ሰብን ስጋን እዩ ብናይ ልምዶምና መሰረትና ጋሻን ሰብን ገናና ምስሓዝወና ዓይኑን ኣውጽዮምን ናብን እስሪበትና እዮም ዘእትዎ ስጋብን 30 መዓልቲ ድማ ሳዕሪና እንዳበልዑ የቀምጥዎ ኣብን መበል 30 መዓልቲ ድማ ካብን እስሪ ቤቶምና ኣውጽዮምና ሓሪዶም ይበልዕዎን ሐዋርያ ቅዱስ ማትያስን ድማ ከምን ስርዓቶምና ዓይኑን ኣውጽዮምና ኣሲሮምዎን እንተለው 30 መዓልቲ ከይተፈጸመ እዩ ጎይታና ነሐዋርያ እንድርያስና ተገሊጹ ከይዱና ንማትያስን ምንቲ ከድሑነና ዝነገሮ ጎይታና እንድርያስን ተገሊጹ ሰብን ዝበልዑ ሰባትን ንማትያስን ሒዞምን ኣሲሮምዎ
ኣለውን ድሕሪ 3 መዓልቲን ድማ ካብ ንእስሪ ቤቶምና ከውፅዎን ስለ ዝኾኑ ንስኻ ሕጂ ናብቶምና ሰብ ዝበልዑና ሰባትን ኪድ ኣብ ዝበሎና ጊዜ እንድርያስን ድማ ጎይታይ ፈጣሪየይ 3 መዓልትን እንተ ተሪፍዎን ከመይ ገይረና ከበፅሖን ይኽእል ነገር ግን ፈጢኑና ዘውፅኦስ ካብ መላእኽቲና ንሓደ ለኣኽን እንበር በሎ ጎይታና ድማ ኣነ ነታን ሃገርን ንባዕላ ምስ ህዝባና ናብዚን ንዒን እንተይለያና ናብዚ ክትመጽእ እያ ሕጂ ግና ፈቃደይ ንስኻ ምስን ደቂ መዛሙርትኻና ክትከይድ እዩ ጽባሕን ብንግሆና ተላዒልካና ናብቲን ባሕሪና ኺድ ዝተቐረበትና ዝመርከብና ድማ ክትረክብን ኢኹምን በሎም ጎይታናን እንድርያስን እዚ ምስ ነገሮን ብኽብሪን ዓረገ ምስ ወግሐ ድማ እንድርያስ ምስ ደቀ መዛሙርትናን ተላዒሉ ናብቲን ወደብና በጽሐን ብጽቡቕናት ዝተቐረበትና መርከብን ድማ ረኸባን ጎይታና ድማ በሊቀ ሃመርና ካቤቴ ኣምሳልና ተገለጸሉን ነገር ግና እንድርያስን ኣይፈለጠና ስለ ዝነበረ ኦ ሊቀ ሃመር ሰላም ንዓኻ ይኹን በሎ ጎይታና ድማ ናይ እግዚአብሔር ሰላም ይሕደርካ በሎ እንድርያስን ድማ በዚ መርከብና ናበይ ትኸይድን ኣለኻ ምስ በሎን ጎይታና ድማ ሰብን ናብ ዘልዑና ሰባትን ሃገር ይኸይድ ኣለኹ በሎ እንድርያስን ድማ ኦ ሓወይ ምሳኻ ምእንቲ ክትማልአኒን ይልምነካ ኣለኹ በሎ በሊቀ ሃመርና ኣምሳልን ዝተገለጸሉ ጎይታና ድማ ናብታ መርከብ ምስ ኣደየቦምና ክጓዓዙ ከለውን እንድርያስና ጎይታኻን እንታይን ሓይሊ ገበረ በሎ እንድርያስ ድማ ጎይታና ዝገበረን ተኣምራትን ድማ ክነግሮ ጀመረ ምክንያቱን ድምስን ጎይታን ከም ዝዛረብን ዘሎ ኣይፈለጠና ነበረን ብድሕሪ እዚ ድማ ድሕሪኡን እቲ ንሊቀ ሃመርና ከም ዝደቀስና ሰብን ኮነ ኣብቲን ግዜን ድማ እንድርያስና ደቀ መዛሙርትና ደቀሱን ሽዑን ጎይታናን እንድርያስና ደቀ መዛሙርቱም እንቲ ከሸክምዎምና ንመላእኽቱ ኣዘዞምና ወሲዶምን ድማ ካብቲና ባሕሪን ወፃኢና ኣቐመጥዎምና ካብ ድቃሶምን ኣብ ዝነቁሕሉ ጊዜ ድማ መርከብና ኣይረኸቡን እንድርያስን ድማ ናይ እታን መርከብና ሊቀ ሃመርና ዝነበረ ጎይታና ምዃኑ ፈለጠ እሞ ንደቁና ድማ ነገሮምን እንድርያስ ድማ ሽዑን ክጽሊና ኣብ ዝጀመረሉ ጊዜን ሕጂ ውና ጎይታና ተገሊጹና ፍትወይ እንድርያስን ኣይትፍራዕ ንኣነ እዚ ገይረልካን ኣለኹን እሞ ወላሓንቲ ዝሰኣነኒ ነገር ከም ዘየለና ትፈልጥ ኢኻ ሕጂ ድማ ናብቲ እስሪ ቤትና ኸይድካን ንማትያስና ምስኡን ንዘለዉ ሰባትና ንኩሎምን ኣውፅዮምን በሎ እንድርያስን ድማ ደቁን ሒዙና ናብታን ከተማ ብምእታውና ማትያስን ናብ ዝተኣሰረሉን እስሪ ቤትና ምስ በጽሐን እቲ እስሪ ቤትና በርሃ በዓሉን ድማ ተኸፈተሉ ንማትያስን ምስ ደቀ መዛሙርቱን ኣብቲን ውሽጢ እስሪ ቤትና ረኸቦምን እሞ ሰላምታ ምስን ተዋሃቡን ብዙሕ ኣዕለሉ እንድርያስን ድማ ንማትያስን ድሕሪ 2 መዓልቲ ኣውፅኦምና ከም እንስሳን ሓሪዶምን ክበልዑኒ እዮምን በልካን ብጎይታናን ዝረኣናያን ነታ ምስጢር ዶ ረሲዕኻያ ካብ ዝተዛረብክዋ ጊዜን ሰማይ ምድሪ ይናወፅን እዩ እኮ በሎ ማትያስ ድማ ጎይታና ከምን ኣባጊዕ ናብን ማእከልና ተኻሉ ክልእኸኩም እየ ኢሉን እዩ እሞ ናብዚና እስሪ ቤትን ኣብ ዘእተወኒ ጊዜ ጎይታና ተገሊጹና ንስኻ መጺኻ ከም ተድሕነኒ ገሊጹለይ እዩ ሕጂ ድማ እትገብሮ ኣስተውዕል በሎ እንድርያስን ድማ ናብቶምና እሱራትና ኣብ ዝተመልከተን ጊዜን ከም እንስሳን ሳዕሪና ክበልዑ ከለውን ኣብ ዝረኣየ ብጣዕሚ ብምሕዛንና ኣለቀሰ ንሰይጣን ድማ ምስን ሰራዊቱ ኣሰሮም ድሕሪኡ ንክልተ ሃዋርያትን ተሲኦምና ምስ ጸለዩን ኣዳዎምና ኣብ ልዕሊን እቶምና እሱራትን ኣብ ዝጸዓኑ ጊዜና ናብን የእምርኦምን ተመለሱ ካብቲ ከተማ ወፂኦምንና ኣብን ብሓድነትን ምእንቲና ክቕመጡን ኣዘዞምን
ካብቲ ከተማን ወፂኦምን ኣብኡን ብሓድነትን ምእንቲ ክቕመጡን ኣዘዞም እሞ ወፂኦምናን ኣብ ናይታን ከተማና ጎደናና ተቐሚጦምን እቲ ዝኸውንና ምክትታልና ጀመሩ ሰብ ዝበልዑና ናይታን ሃገርን ሰባትን ከም ልማዶምና ንዝበልዕዎና ተረኛን ሰብና ካብቲ እስር ቤትና ከመፁናን ኣብ ዝመፁን ጊዜን ናይቲ እስር ቤትና ከፍተን ናብቲ እስር ቤትን ኣፍ ደገ ተኸፊቱ እቶም እስራት ድማ ኣምሊጦም ከም ዝወፁና ተመልከቱ። በዚ ጊዜ ድማ ሰይጣንና ሰብን መሲሉና ተገሊጹና ነዚ ንዝገበረና ሐዋርያትን እዮምን ብምባል ነገሮምን ንሶም ድማ ንክልቲኦምና ሐዋርያትና ሒዞም ብኣስር ብምእሳርና ኣብቲ ከተማና እንዳጎተቱና ኣዘርዎምን ኣብ እስር ቤትና እንዳሓዳደሩን ድማን ስጋብና 3 መዓልቲ ከም እዚ ገበርዎምን ደሞም ድማን ኣብ ልዕሊ ምድሪና ከም ማይ ፈሰሰ። እንድርያስን ማትያስን ድማ ጸሎትን ምስ ገበሩና ሓንቲ ናይ እምኒ በረድናን ዓንዲና ካብን ሱርና ናይ ጥፍኣትና ማይ ፈሊቁና ነታን ከተማን ምእንቲ ክልቕልቃና ኣዘዙ። ከም ዝኣዘዝዎ ድማ ካብን ትሕቲ እምነበረድና ዓንዲና ብዙሕን ማይ ፈሊቁና ነቶምን ኣብታን ከተማና ዘለዉ ሰባትን ምእንቲ ከስጥሞምና ገንፈለን ደቂ እቲ ዓዲ ሰባትን ድማ ሃዲሞምን ካብታን ከተማ ንምውፃእና እንተፈተኑ እቲ ማይ ስጋብና ክሳዶምን ኣስጢሙ ሓዞምን ብዙሓትን ድማ ሞቱ። ድሕሪኡ ወይለና እዚ ኩሉ ዝበፅሐና በዞምን ዝተመረፁ ሰባትን ምክንያትን እዩ ንሕና ድማ ብኣምላኾምን ከነኣምን ኢና በሉን። እንድርያስን ድማ ነቲ እናን ማይን ምእንቲ ክጎድልናን ኣዘዞምን ከም ዝኣዘዙና ድማን ጎዲሉና ጠፍአን። ደቂ እታ ሃገርን ሰባትን ናብቶምን ሐዋርያትን እንተመፁን እቶምን ሐዋርያትን ቆይሞምን ክጽልዩና ረኸብዎምን እሞ ይቕረ ይበሉልና ኢሎምና ለመንዎም። ሐዋርያት ድማ በያው እግዚአብሔርን እመኑ እንበር ኣይትፍርሑ በሎምን። እንድርያስን ማትያስን ድማ ደጊሞምን ናብን ጎይታና ጸልዮምና ኣብ ውሽጢ ማይ ንሰጢሞምን ዝሞትን ብዙሓት ሰባትን ከም ዝትንስኡና ገበሩና። ሰብን ዝበልዑን ደቂ እታ ዓዲ ድማን ኣእምሮኦም ተመለሰሎም ናብን ናይ ቀደሞም ኣርአያን ተመለሱ። ምክንያቱ ደቂ ኣቀዲሙና ሰይጣን ሓዲርዎምና ስለ ዝነበረ ሕጂ ግና ናይ ዝቀደመ ናይ ኣራዊትና ጠባዮምና ርሒቁሎምን ሰብ ዝበልዖ ምግቢ ዝምገቡና ለዋሃትን ኮኑ። ድሕሪኡ ክልቲኦምና ቅዱሳን ሐዋርያትን ኩሎምና ኣብን ብስም ኣብን ብስም ወልድን ብስም መንፈስ ቅዱስና ኣጥመቅዎምና ስጋን ደሙና ድማን ኣቀበልዎምን ቤተ ክርስቲያን ሰሪሖምሎምን ድማን ሕግን ስርዓትን ኩልና ኣስተምሮምን ካብ ትእዛዞምን ከይወፅና ንመኪሮምና ዝቀንዕትን ሃይማኖትን ኣጽንዐሎምና። ሐዋርያትን ድማ ናይ ሃይማኖትን እናመሃርዎምና ን30 መዓልቲ ምስኦምና ምስ ተቐመጡና ኣገልገልቲ ኤጲስቆጶሳትን ካህናትን ዲያቆናት ሾሙሎምና። ዝኸበሩና ቅዱሳን ሐዋርያትን ብዙሓትን ተኣምራትን ገበሩን ንኩሎምና ቅዱሳን ፈውስና ድሕሪኡና እንድርያስና ምስ ደቂ መዛሙርትን ናብን ሃገረ ግሪክን ተመለሰም። እግዚአብሔር ምስጋና ይኹን ለዓለም ጸሎት ዞም ቅዱሳን ይምሐረን በረከቶም ሳናታልን ዘላለም ዓለም አሜን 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 አሜን። ናይዞም ቅዱሳን በረከቶም ጸሎቶም ኣይፈለየና። ናይ ለማዓንቲ ብዙሕ ዘለን ድዩ ግን ንእሽተይ ተሪና ናይ ቅዱስ ነቢይ ኢዮኤልን ተሪናዮም ለሐዋርያትን أكلم سنة هذا وش